ገጸይን መላእ አካላተይን ብትምህርተ መስቀል ሰለስተ ጊዜ የማዕትብ ኣለኹ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሎሚ ዕለት 24 ጥቅምቲ በዚ ዕለት እዚ ጎይታናን አምላኽናን መድሓይናን ኢየሱስ ክርስቶስ ክብርን ምስጋናን አምልኾን ወዳስየን ንዕይኹኖ አሜን። በዚ ወንጌል ቅዱስ ማርቆስ ምዕራፍ 13 ካብ ፍቕዲ 11 ክሳብ 24 ዘሎ ቃል እግዚአብሔር አምላኽ ምስና ንብብ ከም ዝስዕብ ብምባል ሰማያዊ እግዚአብሔር አምላኽ ንዓይን ንዓኹምን የስተምረና። ዓይንተ እግዚአብሔር አቦታት ካህናት፣ ላይካነ ምስጢር አሕዋት ዲያቆናት፣ አቦታት አዴታት፣ መናእሰያት እግዚአብሔር አምላኽ ዘፍቅረኩም ፍቑራን ህፃናት ብናይ ጌታናን አምላኽናን መድሓይናን ኢየሱስ ክርስቶስ አትዘዘለኹሞ ሰላም አምላኽ ምስ ኩላትና ህዝበ ክርስቲያን ይኹን አሜን። በረኸትን ረድኤትን ናይ አዴና ቅድስት ማርያም ወላዲተ አምላክ በረኸት ረድኤት ናይ ኩሎም ቅዱሳን መላእክትን ቅዱሳን ነቢያት ቅዱሳን ሐዋርያት ጻድቃን ሰማዕታትን ምስ ኩልና ህዝበ ክርስቲያን ይኹን አሜን። ስለቲ ኩሉ ነገር ዝገበረልና ንእግዚአብሔር አምላኽና ክብሪ ምስጋና ይትሓዮ። ሎሚ ዕለት 24 ጥቅምቲ ወንጌል ቅዱስ ማርቆስ ምዕራፍ 13 ዘሎ ቃል እግዚአብሔር አምላኽ ክንመሃሪና ድሕርዛ ትስዕብ መዝሙር ቃል ወንጌል ክንመሃሪና እግዚአብሔር ዘስተውዕል ልቢ ይኽፈተልና ንኹልና ህዝበ ክርስቲያን አሜን። ወንጌል ቅዱስ ማርቆስ ምዕራፍ 13 ካብ ፍቕዲ 1 ዘሎ ቅዱስ ቃል እግዚአብሔር አምላኽ ንስኻትኩምን ክንመሃሪና እቲ ዘስተምህር እግዚአብሔር እዩ፣ ዝገልጽ መንፈስ ቅዱስ እዩ። ኩላትና ጽኒልና ክንከታተል ሰማያዊ እግዚአብሔር አምላኽና ቅዱስ ፍቃዱ ይኹን አሜን። ወንጌል ቅዱስ ማርቆስ ምዕራፍ 13 ብዛዕባ ምፍራስ ቤተ መቕደስ። ጎይታናን አምላኽናን መድሓይናን ኢየሱስ ክርስቶስ ካብ ቤት መቕደስ ክወፅእ ከሎ ደቀ መዛሙርቱ ሓደ ካብ ደቀ መዛሙርቱ መምህር ክንደይ ዘገርም አእማን ህንፃን ከም ዝኾነሞ ተመልከት በሎ። ጎይታናን አምላኽናን መድሓይናን ኢየሱስ ክርስቶስ ከዓ ነዚ ዓብይ ህንፃ ትሪኦ ዶ ኣለኻ? ኣብዚ ዘይፈርስ እምኒ ኣብ ልዕሊ እምኒ ተነቢሩ ዝተርፍ የልወን ኢሉ ነቲ ወደ መዝሙር መለሰሉ። ቅድሚ ምጽኣት ጎይታ ዝኸውን ስደትን መከራን ካብዚ ቀፂሉ ኣስተምሃረ። ጎይታናን መድሓኒናን ኢየሱስ ክርስቶስ ከዓ ኣብ ደብረ ዘይቲ ኣብ መንጸር ቤት መቕደስ ተቐሚጡ ከሎ ሐዋርያ ቅዱስ ጴጥሮስን ያዕቆብን ዮሐንስን እንድርያስን ብሕት ኢሎም ከምዚ ኢሎም ሓተትዎ፣ ኦ ጎይታ እስከ ንገረና እዚ ነገራት እዚ መዓዝ ክኸውን እዩ? እዚ ኩሉ መዓዝ ከም ዝፍጸምከ ምልክቱ እንታይ እዩ? እስከ ንገረና በልዎ። ጎይታናን መድሓኒናን ኢየሱስ ክርስቶስ ከዓ ከምዚ ክብሎም ጀመረ፣ ሓደ እኳ ከየስሕተኩም ተጠንቀቑ። ከመይ ብዙሓት ኣነ ክርስቶስ እየ እንዳበሉ ብስመይ ክመፁ እዮም፣ ንብዙሓት ከዓ ከስሕትዎም እዮም። ውግእን ወረ ውግእን ምስ ሰማዕኩም ኣይትሸበሩ፣ እዚ ክኸውን ብግዲ እዩ። እንተኾነ ሽዑ መወዳእታ ኣይኮነን። ህዝቢ ኣብ ልዕሊ ህዝቢ መንግስቱን ኣብ ልዕሊ መንግስቲ ክለዓል እዩ። በብቦትኡ ምንቅጥቃጥ ምድርን ረሃብን ክኸውን እዩ። እዚ ነገራት እዚ ከዓ መጀመርታ ቅልውላዊ ይበሎም። ንስኻትኩም ግና ንርእስኹም ተጠንቀቑ፣ ናብ መጋባእያ ክወስድኹም ኣብ ኣብያተ ጸሎቶምን ክገርፍኹም እዮም። ንዓኣቶም ምስክርን እንትኸውን ብኣይ ምኽንያት ኣብ ቅድሚ መኳንንትን ነገሥታትን ደው ከብልኹም እዮም በለ። ቅድም ግና ንኹሎም ኣሕዛብ ወንጌል ክስበኽ ግድን እዩ። ማለት ኣሕሊፎም ክህብኹም ምስ ወለሰድኩም ከዓ እንታይ ከም እትብሉን እንታይ ከም እትዛረቡን ኣቐዲምኩም ኣይትጨነቑ በለ። መንፈስ ቅዱስ እዩ እምበር ንስኻትኩም ኣይኮንኩምን እትዛረቡ። ስለዚ እቲ በታ ሰዓት እቲኣ ዝወሃበኩም ደኣ ተዛረቡ። ሓውን ሓዊ ወላድን ውሉዱ ኣሕሊፉ ንሞት ክህብ እዩ። ውሉድ እውን ኣብ ልዕሊ ወለዶም ተንሲኦም ነሆ ክቐትልዎም እዮም እሞ እቲ ዘንብብ የስተውዕል ድማ በለ ጎይታና ኢየሱስ ክርስቶስ። ምእንቲ ስመይ ከዓ ኩሉ ክጸልኣኩም እዩ፣ እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ በለ ጎይታ። ኣብ ኢየሩሳሌም ዝወርድ ዘሰቅቕ መከራ። እቲ ብነቢይ ዳንኤል ዝተባህለ
ናይ ጥፍኣት ርክሰት ኣብ ዘይግቡእ ስፍራ ቆይሙ ምስ ረኣኹም ነሆ ፍዘንብብ የስተውዕል በለ። ትንቢተ ዳንኤል ምዕራፍ 9 ካብ 25 ክሳብ 27። ሽዑቶም ኣብ ይሁዳ ዘለዉ ናብ እምባታት ይህደሙ። እቲ ኣብ ዝባን ናሓስ ዘሎ ከዓ ናብ ቤት ኣይውረድ፣ ካብ ቤት ገለ ክማላእ ኢሉ እውን ኣይእቶ። እቲ ኣብ ወፍሪ ዘሎ ከዓ ክዳኑ ክማላእ ንድሒት ኣይመለስ። በታ ቅነቲኣ ግና ንፁንሳትን ንዘጥዋን ወይልአን። ስለዚ ምህዳንኩም ብኽረምቲ ከይከውን ጸልዩ። ከመይ ካብታ ኣምላኽ መጀመርታ ፍጥረት ዝፈጠረላ ክሳዕ ሎሚ ከምኡ ከም ዘይኮነ ድሕሪ ሕጂ እውን ከቶ ዘይከውን ብርቱዕ መከራ በታ ቅነቲኣ ክኸውን እዩ በለ። ነተን መዓልታት እቲኣተን ግና እግዚኣብሔር ኣምላኽ እንተዘይሕፅረንሲ ስጋ ዝለበሰ ዘበለ ኩሉ ኣይምድሓንን ነይሩ። ምእንትቶም ንሱ ዝሓረዮም ፍርያት ግና ተን መዓልታት እየን ክሓስራ እየን በለ። ሽዑ ሓደ እኳ ክርስቶስ ኣብዚ ወይ ንሆ ወይ ኣብትሎ እንተበለኩም ኣይትእመኑ። ሓሰውቲ መሲሓትን ሓሰውቲ ነቢያትን ክትንስኦም እሞ ከስሕቱ ትእምርትን ተኣምራትን ክገብሩ እዮም። ኣይከኣሎምን እምበር እንተዝከኣሎምሲ ነቶም ሕርያቱን መስሓትዎም ነይሮም ለና። ንስኻትኩም ግና ተጠንቀቑ፣ ንሆ ኣቐዲመ ኩሉ ነጊረኩም ኣለኹ በለ። ካልኣይ ምጽኣት ክርስቶስ እንተኾነ በተን መዓልታት እየን ድሕሪ ዝመከራ እዚ ፀሓይ ክትጽልምት ወርሒ እውን ብርሃና ኣይክትህብን እያ። ከዋክብቲ ካብ ሰማይ ክወድቁ ሓይሊ ሰማያትን ክናወፅ እዩ። ሽዑን ወልደ እጓል እምሕያው ክርስቶስ ብብዙሕ ሓይልን ክብርን ብደበና ክመጽእ ከሎ ክርእይዎ እዮም። ሽዑ ከዓ ንመላእክቱ ክርእኮም እዩ። ንሳቶም ድማ ነቶም ሕርያቱ ካብ 4 መዓዝነ ዓለም ካብ ወሰን ምድሪ ክሳዕ ወሰን ምድሪ ሰማይ ክእክብዎም እዮም። ምስላኦም በለስ ምስላኡ ካብ ኦም በለስ ተማሃሩ። ጨናፍራ ምስ ለምለመ ቆጽላ እውን ምስ ጠጥዐ ቆውዒ ከም ዝቐረበ ትፈልጡ ኢኹም። ንስኻትኩም ድማ ከምኡ እዚ ነገራት እዚ ክኸውን ከሎ ምስ ረኣኹም ምጽኣት ጎይታ ኣብ ኣፍ ደገ ከም ዝቐረበ ፍለጡ። እዚ ኩሉ ክሳዕ ዝኸውን እዚ ወለዶ እዚ ከም ዘይሓልፍ ብሓቂ ብሓቂ ይብለኩም ኣለኹ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጎይታ ንደቀ መዛሙርቱ። ነታ መወዳእታ መዓልትን ሰዓትን ዝፈልጣ የልበን እሞ ኩልኹም ነቂሕኹም ተጸበዩ ድማ ይብል። ኣሜን ጎይታ። በዛ እታ መዓልቲ እቲኣ ወይ እታ ሰዓት እቲኣ ግና ኣቦ በይኑ ደኣ እምበር መላእኽቲ ሰማይ ኮኑ ወልዲ ኮነ ሓደ እኳ ዝፈልጣ የልበን። እቲ ግዚኡ መዓዝ ምዃኑ ኣይትፈልጥዎን ኢኹም እሞ ተጠንቀቑን ንቕሑን ጸልዩን። ከምቲ ቤቱ ሓዲጉ ዝገይሽ ሰብ እሞ ንኣገልገልቱ ነፍሲ ወከፎም መመዘም ሂቡ ሰስርሖም ዘትሕዞም እዩ። ነቲ ሓላው ኣፍ ደገ ከዓ ክነቅሕ ይእዝዞ። እምበኣር እቲ በዓል ቤት መዓዝ ከም ዝመጽእ ኣይትፈልጡን ኢኹም እሞ ምሸት ወይ ፍርቂ ለይቲ ወይ ደረነቆ ወይ ከዓ ንጎ ምዃኑ ስለ ዘይትፈልጡ ብኣንደበት መጺኡ ደቂስኩም ከይረኽበኩም ንቕሑ። ንሆ ኩልኹም ንቕሑ ብለኩም ኣለኹ በለ። ድማ ተነሲሕና ክንዳሎ ምጽኣት ማለት እዩ። ደቂስኩም ከይረኽበኩም ማለት ዝገበርኩም ሓጢኣት መስሓኸይ ኣተኹምሉ ኣምላኽ ከይተዓረቕኩም ንኸይተነስሓኩም ከይትጸንሑ እዩ ዝብለና ዘሎ። ኩሉ ግዜ ድልዋን ክንከውን ይግባእ። ዜርካ ናብ ቤት ኔርካ ድማ ናብ ሞት ስለ ዝኾነ እሞ ዝተወለድናሉ ናይ ስጋ ዕድሜና ደኣ እምበር እንመተሉ ንዓርፈሉ ግዜን ሰዓትን ስለ ዘይንሰልጥ ኩሉ ሻዕ ድልዋን ክንከውን ሰማያዊ እግዚኣብሔር ኣምላኽና ናቱ ቅዱስ ፍቓዱ ይኹን። መድሃኒ ዓለም ስለ ኩሉ ዝገበረልናን ዝርዳእናን ዝሓለወናን ክብርን ምስጋናን ኣምልኾን ወዳስየን ንዑ ይኹኖ ሎምን ኩሉ ግዜን ንዘለዓለም ዓለም ኣሜን። ሰማዕናዮ ቃለ ወንጌል ንሓጢኣትና መደምሰሲ መንግሥተ ሰማያት መውረሲ ይግበረልና። እምበር ካብዚ ቀፂልና ዓመታዊ በዓለ ዝኽሪ ናይ ዕለት 24 ጥቅምቲ ካብዚ ቀፂልና ነቕርበልኩም። ሰማያዊ እግዚኣብሔር ኣምላኽና ሰዓትና ይባርኽ ይቐድስ ኣሜን። ሎሚ ዕለት 24 ጥቅምቲ ዓመታዊ በዓለ ዝኽሪ ዕረፍቱ ንኣቦና ቅዱስ ኣብላርዮስ መነኮስ ባሕታዊ እዩ። ኣቦና ቅዱስ ኣብላርዮስ መጀመርያ ስድራ ቤቱ ናይ ዓለም ትምህርቲ ንኽምሃር ኢሎም እዮም ናብ ሃገረ ግብፂ እስክንድርያ ሰዲዶሞ። ኣቦና ቅዱስ ኣብላርዮስ ናብ እስክንድርያ ምስ መፀ ግና ካብ ቤተ ክርስቲያን መጽሕፍቲ ዓዲጉ ከንብብ ስለ ጀመረ
ናብራ እምነት ቅድስቲ ኦርቶዶክስ ተዋህዶ ቤተ ክርስቲያን ደስ በሎ። ብድሕሪዚ ምስቶም ኣብቲ ግዜ እቲ ዝነበሩ ሊቀ ጳጳስ ናይ እስክንድርያ ኣቦና ቅዱስ እለእስከንድሮስ ተራኺቡ ጥምቀተ ክርስትና ክጥመቕ ሓተቶም። ኣቦና ቅዱስ እለእስከንድሮስ ድማ ኩሉ ትምህርቲ ኦርቶዶክስ ተዋህዶ ሃይማኖት እንሆ ኣስተምሂሮም ኣጠመቕዎ። ብድሕሪዚ ብሓያል ጾምን ጸሎትን ስግዳንን ንእግዚኣብሔር ኣምላኽ ከመስግንዎ ጀመሩ። ብድሕሪዚ ኣልባሰ ምንኩስና ተቐበሉ። ኣልባሰ ምንኩስና ምስ ተቐበሉ ድማ ናብ ኣቦና ቅዱስ እንጦንዮስ ናብ ገዳም ከዱ። ኣቦና ቅዱስ አብላርዮስ ድሕሪ ምምንኳሶም ብዘይካ ቆጽሊ በረኻ ካልእ ነግዲ ይምገቡ ኣይነበሩን። ረቡዕን ዓርብን ኩሉ ግዜ ሰሉስ ተመጊቦም ሐሙስ ይበልዑ ነበሩ። ሐሙስ ተመጊቦም ቀዳም ይበልዑ ነበሩ። ረቡዕን ዓርብን ዝብላዕ እንጀራ ኩን ዝስተ ማይ ኣብ ኣፎም ይለኽፉ ኣይነበሩን። ኣቦና ቅዱስ አብላርዮስ ኣብ ኩሉ መዋዕለ ህይወቶም ድማ ብዙሕ ተኣምራት ይገብሩ ነበሩ። ብድሕሪዚ ናብ ገዳም ኣቦና ቅዱስ ኤጲፋንዮስ ከይዶም ኣብ እምነት ናይቲ ገዳም ኮይኖም ንብዙሕ ዓመታት ብቅድስናን ብትሕትናን የገልግሉ ነበሩ። ኣቦና ቅዱስ አብላርዮስ እንሆ 10 ዓመት ምስ ስድራ ቤቶም 7 ዓመት ኣብ እስክንድርያ 63 ዓመት ድማ ብህይወት ምንኩስና የሕሊፈሞ። ጠቕላላ ዕድሚኦም ድማ 80 ዓመት እዩ። ኣቦና ቅዱስ ዮሃንስ ኣፈወርቅን ኣቦና ቅዱስ ባስልዮስን ድማ ኣብ ድርሳናቶም ስለ ቅዱስ ገድሊ ኣቦና ቅዱስ አብላርዮስ ተናጊሮም ኣለዉ። ጸሎትን ጸጋ በረኸትን የአቦና ቅዱስ አብላርዮስ ምስ ኩላትና ህዝበ ክርስቲያን ይኹን ኣሜን። ካልኣይ ዓመታዊ በዓለ ዝኽሮም ንቅዱሳን ኣቦታትና ኣቦና ቅዱስ ለንጊኖስ ሰማዕቲ፣ ኣቦና ቅዱስ ዘይና፣ ኣቦና ቅዱስ ቆስጠንጢኖስ፣ ኣዴና ቅድስቲ ጸበለ ማርያም ተሓራሚት እዮም። ጸሎቶምን ጸጋ በረኸቶምን ኣብ ዘለናዮ ይሓልወናን ይርዳእናን ይባርከናን ኣሜን። ናይ ሎሚ ወርሓዊ በዓላት ዕለት 24 ጥቅምቲ። ሎሚ ዕለት 24 ጥቅምቲ ወርሓዊ በዓለ ዝኽሪ ልደቱን ዕረፍቱን ንጻድቅ ኣቡነ ተክለ ሃይማኖት ብሔረ ሽዋ ኢትዮጵያ እዩ። ጻድቅ ኣቡነ ተክለ ሃይማኖት ካብ ኣቦኦም ኣቦና ካህን ጸጋዝኣብን ካብ ኣዲኦም ኣዴና ቅድስቲ እግዚኣብሃርያ ብዕለት 24 ታሕሳስ ተወሊዶም ናይ ህፃንነቶም ማለት ናይ ጥምቀቶም ስም ድማ ፍስሓ ጽዮን ይበሃል። ጻድቅ ኣቡነ ተክለ ሃይማኖት ወዲ 7 ዓመት ምስ ኮኑ ድማ ዜማ መዝሙር ዳዊትን ግብረ ዲቁናን ካብ ወላዲኦም ተማሂሮም ካብ ኣቦና ቅዱስ ጌርሎስ ሊቀ ጳጳስ ግብረ ዲያቆን ተቐበሉ። ብድሕሪዚ 10 ዓመት ድማ ኣልባሰ ምንኩስና ለቢሶም ኣብ ገዳም ደብረ ሊባኖስ ይነብሩ ነበሩ። ሊቀ መላእክቲ ቅዱስ ሚካኤል ድማ ኣብ ኩሉ መዋዕለ ህይወቶም ይራድኦም ነበረ። ጻድቅ ኣቡነ ተክለ ሃይማኖት ን22 ዓመታት ዝኣክል ብዘይ ዕረፍቲ ለይትን መዓልትን ስግደት ይሰግዱን ይጽልዩን ነበሩ። ን7 ዓመት ዝኣክል ድማ ብሓንቲ እግሮም ይጽልዩ ነበሩ። ኣብ ክንዲ ሓንቲ እግሮም ድማ 6 ክንፊ ካብ እግዚኣብሔር ኣምላኽ ተዋሂብዎም እዩ። ጻድቅ ኣቡነ ተክለ ሃይማኖት ጠቕላላ ዕድሚኦም ድማ 99 ዓመትን 10 ወርሕን 10 መዓልትን እዩ። ብዕለት 24 ነሓሰ ድማ ሓሪፎም። ጸሎቶምን ጸጋ በረኸቶምን ናይ ጻድቅ ኣቡነ ተክለ ሃይማኖት ምስ ኩልና ህዝበ ክርስቲያን ይኹን ኣሜን። ካልኣይ ወርሓዊ በዓለ ዝኽሮም ን24 ካህናተ ሰማይ እዩ። 24 ካህናተ ሰማይ ናይ ሰማያት ረቀቕቲ ፍጥረታት ኮይኖም ን24 ሰዓታት ብዘይ ምቁራጭ ቅዱስ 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 እግዚኣብሔር እንዳበሉ ንእግዚኣብሔር ኣምላኽ ዘመስግኑ ቅዱሳን ናይ እግዚኣብሔር ረቀቕቲ ፍጥረታት እዮም። ጸሎቶምን ጸጋ ኣማላድነቶምን ምስ ኩላትና ህዝበ ክርስቲያን ይኹን ኣሜን። ሳልሳይ ወርሓዊ በዓለ ዝኽሪ ሰማዕትነቱ ንሃዋርያ ቅዱስ ብድራጾስ እዩ። ሃዋርያ ቅዱስ ብድራጾስ ሓደ ካብቶም 72 ቅዱሳን ኣርድእቲ ናይ ጎይታናን ኣምላኽናን መድሓይናን ኢየሱስ ክርስቶስ እዩ። ጸሎቱን ጸጋ በረኸቱን ናይ ኣቦና ቅዱስ ብድራጦስ ምስ ኩልና ህዝበ ክርስቲያን ይኹን ኣሜን። ራብዓይ ወርሓዊ በዓለ ዝኽሪ ዕረፍታ ንነቢት ኣስቴር እዩ።
መጽሓፈ ኣስቴር ምዕራፍ 1 ካብ 1 ክሳብ 16 ዘሎ ቃል እግዚአብሔር ኣምላኽ ንመልከት። ስለ ዝገበረልናን ዝረዳእናን እግዚአብሔር ኣምላኽና ክብርን ምስጋናን ኣምልኾን ውዳሴን ይኹኖ ኣሜን። ነዚ ሰማዕናዮ ቅዱሳን ወርሓዊ በዓላት እግዚአብሔር ኣምላኽ ንኃጢአትና መደምሰሲ መንግሥተ ሰማያት መውረሲ ይግበረልና። ናይ ኩሎም ቅዱሳን በረኸቶም ረድኤቶም ኣብ ክርስቲያናዊ ህይወትና ይሓልወናን ይርዳዓናን ኣሜን። ካልዚ ቀፂልና ንእሽተይ ብዛዕባ ነገረ ማርያም ቃለ እግዚአብሔር ኣምላኽ ክንመሃር ኢና። ዘስተምህር እግዚአብሔር እዩ። እቲ ዝምዕድ መንፈስ ቅዱስ እዩ ዝገልጽ። ንኹለና ዘስተውዕል ዓይነ ልቦና ይተዓድለና ኣሜን። ነገረ ማርያም ወኢረኮሰት በምንትኒ እምዘፈጠራ ናይ ኣዴና ቅድስት ማርያም ወላዲተ ኣምላኽ ክብሪ ካብዚ ቀፂልና ንእሽተይ ክንገልጽ ንፈቱ ኣሜን። ነቢየ እግዚአብሔር ኢሳይያስ ምስጢረ ነገረ ድሕነት ተገሊጹሉ ዝሓለፈን ዘሎን ዝመጽእን ኣገናዚቡ ክነግር ከሎ ከምዚ ይብል፣ ጐይታ ሰራዊት እግዚአብሔር ዘርኢ እንተዘየትፈልና ዘርኢ እንተዘይሓድገልና ነይሩ ከም ሰዶም ምኾንና ከም ጎሞራውን ንመሰልና ነርና ይብል። ማለት ወሰብአ እኮ እግዚአብሔር ዝኣስረፈለነ ዘርአ ከመ ሰዶም ኮነ ወከመ ጎሞራ እመሰልና ኢሉ ትንቢተ ኢሳይያስ ምዕራፍ 1:9 ማለት እዩ። እዚ ድማ ፍጻሚኡ ነዴና ቅድስቲ ድንግል ማርያም ወላዲተ ኣምላክ ካብ 6 ቢልዮን ህዝቢ ዓለም እንኮንሳ ኣዳማዊ ሓጢአት ደይብላ ቅድሚ ዓለም ምፍጣሩ ኣብ ሕልና ኣምላኽ ዝነበረት ንድሕነት ኣዳም ንኽትከውን ጐይታ ካብኣ ተወሊዱ ንከድሕነና ዝተመደበት ቅድስቲ እደ ምዃና ዝተነገረ ትንቢት እዩ። ከምኡውን ብዘየሻሙ ቃል ደረቕ ትንቢት ክናገር ከሎ ከምዚ ይብል ኢሳይያስ 7:14 ስለዚ ጐይታ በዓሉ ምልክት ክበኩም እዩ፣ እነሆ ድንግል ክትጠንስ ወድኡን ክትወልድ ስሙ እውን ኣማኑኤል ኢላ ክሰሚያ ከ ይብል። ስለዚ እኒ ኢሳይያስ ነቢይ ኣብታ ጥንቲ ኣብሶ ፈጺሙ ዘይበጽሓ ኣዴና ቅድስት ድንግል ማርያም ወላዲተ ኣምላክ ተስፋ ይገብሩ ነበሩ። ነዚ ከዓ እዩ እግዚአብሔር ዘርኢ እንተዘየትርፈልና ዘርኢ እንተዘይሓድገልና ነይሩ ክብሉ ዝተናገሩ ቅዱሳን ኣቦታት። ኣዴና ቅድስት ማርያም ወላዲተ ኣምላክ ካብ ኣዳማዊ ርስሓት ገና ብንግህኡ ንጽሕቲ ኮይና ዝተዳለወት ጥንተ መድኃኒት እያ። ጥንቲ ማለት መጀመርያ ወይ ከዓ ሱር፣ መሰረት፣ መበገሲ፣ ኣረካቢ፣ መርከቢ ምኽንያት ማለት እዩ። ኣብሶ ማለት ከዓ በደል፣ ሓጢአት፣ ኣበሳ ማለት ክኾን ከሎ ጥንተ ኣብሶ ማለት ድማ ቀዳማይ ወይ ጥንታዊ ኣበሳ ማለት እዩ። ስለዚ ጥንተ ኣብሶ እዚ ካብ ኣዳም ኣትሒዙ ብዘይካ ነዴና ቅድስት ድንግል ማርያም ወላዲተ ኣምላክ ከይተንከፋ ናብ ኩሎም ደቁ ዝመሓላለፍ ተወራራሲ ኣበሳ ዝነበረ እዩ ማለት እዩ። ድንግል በክልኤ ናይ ዝኾነት ናይ ኣዴና ቅድስት ማርያም ክብሪ፣ ልዕልና፣ ሕልና ወዲ ሰብ ሓሲብ ክበጽሖ ኣይክእልኒ። ነቲ ሰማይ ምድርን ባሕርን የብስን ሰብን መላእክትን እንስሳን ኣራዊትን ኣዕዋፍን ለመንታን ብሓፈሻ ዝርአን ዘይርአን ዝፈጠረ ኣምላኽ ብድንግልና ጸኒሳ ብድንግልና ዝወለደት ኣዴና ቅድስት ማርያም ካብ ኣዳም ዝተመሓላለፈ ኣበሳ ጥንተ ኣበሶ ዘይረኸባ ቅድስቲ ኣደያ መርገመ ሥጋ መርገመ ነፍሲ ዘይብላ በረከተ ሥጋ በረከተ ነፍሲ ትዕድል እያ ንጽሕቲ ዘርእያ ማለት እዩ። እግዝእትነ ማርያም ካብ ኣቦና ጻድቅ ያቄምን ኣዴና ሃናን ቅድሚ ምውላዳ ብሕልና ኣምላኽ ተሓሲባ ዝነበረት ቅድስቲ ኣደያ እግዝእትነ ማርያም ነበረት እምቅድሚ ዓለም ብሕልና ኣምላክ ይብል። ስለዚ እነሆ እግዝእትየ ማርያም ወላዲተ ኣምላክ ኣብ ልማድ ሰብን ኣብ ሕልና ደቂ ኣዳምን ካብ ዝበጽሕን ካብ ዝመጽእን ስጋዊ ፍቓድ ዝተሓለወትን ዝተፈለየትን ንጽሕተ ንጽሓን ቅድስተ ቅዱሳን ኣደ እያ። መጽሓፈ መሃልየ መሃለይ ምዕራፍ 4:7 ንቅዱሳን መላእክቲ ቅዱሳን ንብሎም ንድንግል ማርያም ከዓ ቅድስተ ቅዱሳን ንብላ። ንቅዱሳን መላእክቲ ንጹሃን ንብሎም ንድንግል ማርያም ድማ ንጽሕተ ንጹሃን መልዕልተ ፍጡራን መትሕተ ፈጣሪ እግዝእትነ ማርያም ወላዲተ ኣምላክ ማለት እዩ።
መኃልየ ምዕራፍ 4:7 ኣዴና ቅድስተ ቅዱሳን ድንግል ማርያም በቲ ኣብ ቅድሚ ዙፋን እግዚኣብሔር ዝቐውም ቅዱስ ገብርኤል መልኣኽ ከምዚ ኢላ እውን ተበሲራ እያ። ኦ ምልዕተ ጸጋ እግዚአብሔር ምሳኺ እሞ ደስ ይበልኪ ተሓጐሲ ተባሂላ ዝተመስገነት ቅድስቲ ኣደ እያ። ወንጌል ቅዱስ ሉቃስ ምዕራፍ 1:30-38 ኣዴና ቅድስቲ ድንግል ማርያም ካብ ጥንቲ ጀሚራ ቅድስተ ቅዱሳን ብምዃና ምሕደሪኡ ንኽትከውን እግዚአብሔር ዝመረፃ እያ። መዝሙር ዳዊት ምዕራፍ 132 ፍቕዲ 13 ንኽትወልዶ ዝመረፃን ጐይታ ዘብቃዓን ከዓ ንጽህናኣን ቅድስናኣን ድንግልናኣን እዩ። ኣዴና ቅድስቲ ድንግል ማርያም ብስጋዊ ድንግልና ጥራይ ዘይኮነስ ብሕልናኣ እውን ድንግል እያ። ስለዚ ድንግልተ ሥጋ ወህልና እንዳተባህለት ክትውደስ ትነብር። ጸሎታን በረኸታን ኣይፈለየና። ኣዴና ቅድስቲ ድንግል ማርያም ወላዲተ ኣምላክ ቅድሚ ምፍጣር ዓለም ኣብ ሕልና ኣምላኽ ስለ ዝነበረት ጥንተ ኣብሶ ዝበሃል ካብ ኣዳም ዝመሓላለፍ ሓጢኣት ኣይነበራን፣ ኣይሓለፋን፣ ኣይትንከፋን። ካብ ሊቃውንቲ ቤተ ክርስቲያን ማለት ኣብ ሃይማኖት ኣበውን ኣብ ካልኦት ቅዱሳን መጽሓፍቲ ቤተ ክርስቲያንን እግዝእትነ ማርያም ወላዲተ ኣምላክ ኣዳማዊ ሓጢኣት ነይርዋ እዩ ዝብል ፈጺሙ ኣይተረኽበን፣ ኣይተጽሓፈን፣ የለን ኣይክህሉን ድማ። ስለዚ ካብ ሓደ ሰባት ዝስማዕ ዘሎ እግዝእትነ ማርያም ኣዳማዊ ርስሓት ኣለዋ ክብሉ ስለ ዝስማዕ ሰይጣናትን ዘይተረድኡን ሰባት ካብ ዝሕማቕ ሓሳባት እዙ ክጥንቀቑ ይግባእ። ኩላትና ክንጥንቀቕ ይግባእ ማለት እዩ። ንኣብነት ቅዱስ ኣባ ሕርያቆስ ኣብ ቅዳሴ ማርያም ከምዚ ይብል፣ እግዚአብሔር ኣቦ ንጽሕና ኸርዩ ንገብርኤል መልኣኽ ብርሃናዊ መልኣኽ ናባኺ ለኣኾ። እንታይ ክርዩ? ንጽሕና ኸርዩ። ስለዚ እግዝእትነ ማርያም ቅድሚ ገብርኤል መልኣኽ ምንጽኡ ኣትሒዛ ንጽሕቲ እያ ማለት እዩ። እዚ ርእዩ መንፈስ ቅዱስ ናባኺ ክመጽእ ሓይሊ ልዑል ወልዲ እውን ክሓድረኪ እዩ በላ። ኣብ ቅዳሴ ማርያም ቁፅሪ 45 ገጽ ንርኢ ማለት እዩ። ኣብዚ ከነስትወዓል ዘለዎ እግዚአብሔር ኣቦ ንጽሕናኺ ምስ ረኣየ ነቲ ቀዳማይን ካልኣይን ዘይብሉ ዝፈትዎ ወዱ ናባኺ ለኣኸ እምበር ጥንተ ኣብሶ ምስ ረኣየ ዝብል ቃል ኣይተጻሕፈን። እግዝእትነ ማርያም ወላዲተ ኣምላክ ስጋን ብነፍስን ብኹለንትናኣ ቅድስትን ንጽሕትን ኣደ እያ። ኣብዚ ክንርድኦ ዝግባእ ነዚ ተጠቒሱ ዘሎ ቅዱስ ኤፍሬም እንተኾይኑ እውን እግዚአብሔር ኣቦ ኣብ ሰማይ ኮይኑ ረኣየ ጠመተ፣ ግና ከማኸ ስለ ዘይረኸበ ንወዱ ናባኺ ለኣኾ እሞ ካብ ስጋኺ ስጋ ካብ ነፍስኺ ነፍሲ ወሲዱ ፍጹም ኣምላኽ ፍጹም ሰብ ኮነ ይብል ቅዳሴ ማርያም ዘረውዕ። ኣክሊለ ምክህነ ወቀዳሚተ መድኃኒትነ ወመሰረተ ንጽሕነነ ኮነ በማርያም ድንግል ማለት መመክሒት ኣኽሊልና መሰረት ንጽሕናና ድማ ይብላ ኣብ ውዳሴ ማርያም ናይ ዕለተ ሰሉስ ማለት እዩ። ናይ ሰሉስ ቅድስቲ ድንግል ማርያም ካብ ኣዳም ዝመሓላለፍ ጥንተ ኣብሶ እንተ ዝነብራ ነይሩ ሊቀ መላእኽቲ ቅዱስ ገብርኤል መልኣኽ ንስኺ ካብ ኣንስቲ ተፈሊኺ ዝተባረኪ ኢኺ ክብላ ኣይምከኣለን። እንታይ ደፍልም ነይሩ ዋዳ? ምኽንያቱ ሓጢኣት ዘለዎ ሰብ ብሩኽ ኣይበሃልኒ። ኣዴና ቅድስቲ ድንግል ማርያም ግና ቅድስተ ቅዱሳን ንጽሕተ ንጹሓን ብምዃና ካብ ኣንስቲ ተፈሊኺ ዝተባረኪ ኢኺ እንዳተባህለት ብቅዱሳን መላእክቲ ክትመስገን ትነብር ኣላ። ቅዱስ ያሬድ እውን ማርያምሰ ተሃቱ ውስተ ከርሱ ለኣዳም ከመ ባሕሪ ጻዕዳ ማለት ማርያምሲ ከም ጻዕዳ ዕንቂ ኣብ ከርሲ ኣዳም ኮይና ተብርህ ነበረት ይብል። ምስጋና ይብጽሕ እግዚአብሔር ኣምላኽና። እዚ ኣብ መጽሓፈ ሃይማኖት ኣበው እውን ወሰመያ ለእግዝእትነ ማርያም ድንግል ወላዲቶ ወፂኦ እምከርሳ እንዘ ድንግል ይእቲ ወኢረኮሰት በምንቲ እንዘ ፈጠራ ማለት ብድንግልና ከኣ ተወልደ ኣደይ ከኣ በላ ካብ ዝፈጥራ ኣትሒዙ ብዝኾነ ይኹን ኣይረከሰትን። መዓሰይ እንቅድመ ይትፈጠር ዓለም ብሕልና ኣምላኽ ነይራ ድንግል ማርያም። መጽሓፈ ሃይማኖት ኣበው 53:22 እዚ ብምባል ቅዱሳን ኣበው ገሊጾማ ኣለዉ። ሰቦ ረከበ ስጋሃ ቅዱሰ
ለዛቲ ድንግል ወነፍሳ ቅድስተ ፈጠረለቱ መቅደሰ ዘቦት ነፍስ ማለት ንጽሕቲ ስጋኣን ንጽሕቲ ነፍሳን ምስ ረኸበ ነፍሱ ዘለዎ ስጋ ክወሃሃድ ፈፀረ ክብል ድማ ኣብ መጽሓፍ 66 ምስ በጽሐ ደጊሙ ነቲ ናይ ጥንቲ ንጽሕናኣን ብዘይሻሙ ቃል ኣነናጺሩ ገሊጽዎ ኣሎ ማለት እዩ። መጽሓፍ ሃይማኖት ኣበው ምዕራፍ 66 ፍቕዲ 14 ወና ሕርያቆስ ማለት እዩ። እዚ ቃል እዚ የማነ ጸጋም ዘየብል እኹል ምስክር እዩ። ኣብ ቤተ ክርስቲያንና ኦርቶዶክስ ተዋህዶ ሃይማኖት ዝትረኽ ሓደ ታሪክ ኣሎ። ንሱ ድማ ጥበበኛ ሰሎሞን ድሕሪ ብዙሕ ሓጢኣት ምፍጻሙ ክንሳሕ ናብ እግዚኣብሔር ምስ ተመልሰ ጥበበኛ ሰሎሞን እግዚኣብሔር ከም ዝበሎ በላጆኻ መርገመ ኣዳም ዘይብላ ንጽሕቲ ዘርኢ ካብ ባህሪ ኣዳም ተኸፊላ ኣብ ኣካል ሴት ተቐሪጻ ኣላ። ካብ ሴት ናብ ኖህ፣ ካብ ኖህ ናብ ሴም፣ ካብ ሴም ናብ ኣብርሃም፣ ካብ ኣብርሃም ናብ ይስሓቅ፣ ካብ ይስሓቅ ናብ ያዕቆብ፣ ካብ ያዕቆብ ከዓ ናብቶም 11 ኣይከደትን። እንታይ ደኣ ካብ ይሁዳ ናብ እሰይ፣ ካብ እሰይ ናብ ዳዊት፣ ካብ ዳዊት ናብ ኣኻ፣ ካብ ኣኻ ናብ ሮብዓም ተቐሪጻ ኣላ እሞ ብድሕሪ እዚ ካብኣ ኣምላኽ ክውለድ እዩ። ንስተወልደ ድማ ወገናት ሮብዓም ዝኾኑ ኣይሁድ ነቲ ካብኣ ዝውለ ተወልደ ኣምላኽ ቀኒኦም ሰቒሎም ክቐትልዎ እዮም በሎ። ካብዚ ኣተሓሒዙ ክሳዕ ምምጻእ ክርስቶስ ዝፍጸም ነገር ነጊሩ ከልቅዕ ኣጆኻ ንዓኣ ዝወለደ ፍዳ የብሉን ኢሉ ከም ዝነገሮ ታሪኽ ይነገረና ማለት እዩ። ስለዚ ብኣኣ ዝተማሕፀነ ብኣማላድነታ ዝኣመነ ፍዳ ከም ዘይብሉ ካብዚ ክንርዳእ ንኽእል። እኒኢልና ንስማዕ ዝበ ክርስቲያን ልቢ በሉ። እምበኣር ዝተፈተና ኣቦታት፣ ኣዴታት፣ ኣሕዋት፣ ኣሓት ህዝበ ክርስቲያን ከምዚ ኣብ ላዕሊ ዝረኣናዮ ቃል እግዚኣብሔር ወንጌላዊ ቅዱስ ሉቃስ ዘይፀሓፎ ቅዱስ ገብርኤል መልኣኽ ዘይተናገሮ ንጽሕተ ንጽሓን ቅድስተ ቅዱሳን ድንግል ማርያም ወላዲተ ኣምላክ ኣብ ዝኾነ ይኹን ጠቕሲ መጽሓፍ ዘይተረኽበ ብናይ ልቢ ወለድ ኣተሓሳስባ ጥራይ ብምብጋሶም እቲ መልኣኽ ምስ ኣበሰራ እያ ካብ ኣዳማዊ ሓጢኣት ነጽሐት ኢልካ ኣብታ ኣዲ ኣምላኽ ዝኾነ ድንግል ማርያም ብድፍረት ምዝራብን ምእመናን ምግጋይን ስለምንታይ ኮነ? ስለምንታይ ኮነ? ስለምንታይ ኮነ? ኣቦና ኣዳምን ደቁን ብጥንተ ኣብሶ ተታሒዞም ዝበደለን ዘይበደለን ኣብ ፍዳ ሓጢኣት ምንባሮም ሃርያ ቅዱስ ጳውሎስ ገሊጽዎ ኣሎ። ሮሜ ምዕራፍ 5 ፍቕዲ 14 ኣዴና ቅድስተ ቅዱሳን ንጽሕተ ንጽሕን ድንግል ማርያም ግና ንጽሕተ ስጋ ንጽሕተ ነፍሲ ንጽሕተ ልቦና ዘይተፈለያ ከምኡውን ንሆ ንጽሓ ስጋ ንጽሓ ነፍሲ ንጽሓ ልቦና ዘይተፈለያ ከምኡውን ከምቲ ካብ ኣዳም ኣትሒዙ ክሳዕ ሮብዓም ዝተጠቕሱ ምንም እኳ ንሳቶም ጥንተ ኣብሶን ዘለዎም ኣዴና ቅድስቲ ድንግል ማርያም ግና ፍልይቲ ዘርኢ ኮይና እያ ተወሊዳ። ምናልባሽ ንብዙሓት ምእማኑ ይሽግሮም ይኸውን። ኣብ ጾምን ጸሎትን ስግደትን ሓቀኛ ነጽሓን ሓቀኛ ቅዱሳን መጽሓፍቲ ቤተክርስቲያንን ምንባብን እንተተጸኒድና ግን እዚ ነገር እዚ ግልፂ ይኾነልና ማለት እዩ። ድንግል ማርያም ጥንተ ኣብሶ ካብ ዘለዎም ተወሊዳ ክነሳ ከመይ ኢላ ንሳ ንበይና ክትነጽሕ ከኣለት ብምባል ዝሽገሩ እንተደኣ ኣልዮም ዝወሃቦም መልሲ እስመ ኣልቦ ነገር ዘይሰኣነዎ ለእግዚኣብሔር እግዚኣብሔር ሰኣነው የልዎን ዝብል እዩ። ንኣብነት ኣብ ትንቢተ ዳንኤል ምዕራፍ 3 ካብ 4-15 ዝጻሕፍ ዘሎ ታሪክ 3 መንእስያት እስራኤል ምስ ንርኢ እዞም መንእስያት እዚኣቶም ብዘይበደልዎ ናብኡተን ሓዊ እኳ እንተተደርበዩ ይትረፍ ብሓዊ ዝቃጸሉ ንጸጉሪ ርእሶምን ክዳኖምን እኳ ፍጹም ክትንክፎምን ኣይከኣለን። ብኣንጻር እኳ ደኣቶም ኣብ ገዳም ዝነበሩ ኣብ ደገ ዝነበሩ ሓለውቲ ብሓዊ ተለቕመፁ። ነቶም 3 መንእስያት ፈጣሪኦም ኣብቲ ውሽጢ እሳት ብምልኣኹ መልኣኽ ልኢኹ ስለ ዝሓፀሮም ብዛዕባ ቅድስት ድንግል ማርያም ድማ እምሊቃነ መላእክቲ ይጸውሩ ቺሃ ብእሲተ ከመ ባህሪት እጹደተ ወብርህተ ለውልደ ሰብእ ትኩን መድኃኒተ ዝብል ካብ ሊቃነ መላእክቲ ንዓዓ
ነታ ከም ዕንቁ ባህሪ ጻዕዳን ብርህትን ንደቂ ሰብ መድሓኒት ትኸውን ሰበይቲ ይጸርዋ ነበሩ ይብል መጽሓፈ ደጓዓ ኤርምያስ ን29 መጋቢት ማለት እዩ። ኢሉ ገሊጹ ኣሎ። በዚ መሰረት እዚ ልዑል ፈጣሪ ኣቐዲሙ ብሕልንኡ ዘዳለዋ ብጥበቡ ዝዓቀባ ብቅዱሳን መላእኽቲ ዝሓለዋ ምኽንያቱ ንእግዚኣብሔር ኣምላኽ ሰኣ ነገር ስለ ዘየልዎ ማለት እዩ። እዚ ዝብል ቃል ንኽንዝክር ሉቃስ ምዕራፍ 1:37 ተጻሒፍልና ኣሎ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ እውን ኣብ ወንጌል እዚ ንሰብ ኣይከኣለን እዩ ብእግዚኣብሔር ግና ኩሉ ይከኣል እዩ ብምባል ኣብ ወንጌል ቅዱስ ማቴዎስ ምዕራፍ 19:26 ኣስፊርና ኣሎ። ጻድቅ እየውን ኩሉ ከም እትኽእልን ናሆነቲ ዝመደብካዮ ነገር ካብ ምግባር ዝኽልክለካ ከም ዘየልቦን ሕጂ ፈለጽኩ ብምባል ንእግዚኣብሔር ሰኣን ነገር ከም ዘየለ ኣብ መጽሓፈ ኢዮብ 42:2-7 ኣብ መጽሓፈ ካህን ነቢ ዘካርያስ 8:6 ገሊጽልና ይርከብ ማለት እዩ። ከምቲ ኣዳም መርገም ካብ ዘይበጽሓ ምድሪ ኣዲኡ ዝተረኽበ ድሒሩ ግና ናብ ምድሪ ብስሕተት ኣዳም ወዳ መርገም ዝመጸ ወላይታ ኣምላኽ ቅድስት ድንግል ማርያም ድማ መርገመ ሥጋ መርገመ ነፍሲ ዘይበጽሓ ንጽሕትን ቅድስትን ኣደያ ኣቐዲሙ ጥንተ ኣበሶ ነይርዋ እንተ ኢልና ግና ካብዛ ዳሕረወይቲ ምድሪ ድንግል ማርያም እታ ቀዳመይቲ ምድሪ ትበልጽ ከም ምባል ማለት እዩ። እዚ ኮነና እዩ። ከምዚ እንተኾይኑ ከዓ ኣዳም ድሒኑ ተካሒሱ ናብ ክቡር ተመሊሱ ምባል ኣይከኣልኒ። ከመይ ነቲ ዝተሓተ ነቲ ዝለዓለ ዝበለጸን ናብ ክብሪ ከደይቦ ኣይከኣልኒ። ስለዚ ቅድስቲ ኦርቶዶክስ ተዋህዶ ሃይማኖት ቤተ ክርስቲያንና ንቅድስቲ ድንግል ማርያም ሓጢአት ኣዳም ዘይበጽሓ ወኢረኮሰት በምንትኒ እንዘ ፈጠራ ኢላ እትምህሮ ቁኑዕ ምዃኑ በዚኡ ዝፍለጥ። ምክንያቱ እምነት ተዋህዶ ንሓድሕዱ ኣይጋጨን እዩ። ኣብ ቅዱሳን መጽሓፍቲ ኣብ ትንቢተ ብነቢያት ዝተዋሃቡና ኣብ ስብከት ብሃዋርያት ኣብ ትምህርቲ ሊቃውንቲ ቤተ ክርስቲያንና ቅድስት ድንግል ማርያም በደል ኣዳም ዘይረኸባ ዘለዓለማዊ ድንግል ብኣማላድነታን ምሕረት እተውህብ ንጽሕትን ክብርትን ቅድስትን መድኃኒት ዓለምን ያ ኢላ ተኣምን። ወይዘኩር ስንቺ በኩሉ ትውልደ ትውልድ ስምኪ ንውልድ ወለዶ ክዝክር እዮም ብምባል ዘማራይ ቅዱስ ዳዊት እውን ኣብ መዝሙር ዳዊት 43:17 ከም ዝበሎ ልበ ኣምላኽ ቅዱስ ዳዊት እዩ። እምበኣር ግዝእተ ማርያም ልደታ ዕረፍታ ዕርገታ ነኽብር ኩሉ ግዜ ናይ መዲና ዓለም ክርስቶስ ምሕረትን ለውሃትን ናይ ኣዴና ቅድስቲ ቅዱሳን ድንግል ማርያም ኣማላድነትን ኣይሰለየና ኣሜን። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ተአኮቶ ይሰባህ ስሙ ለእግዚአብሔር አምላክነ ወትረ በኩሉ ጊዜ በኩሉ ሰዓት አሜን። ኣብ ሰማይ ይሃሉ ልብኹም ምስቲ ፍቃር ለዋህ ንንበር ምሕረትን ሰላምን ከውርደልና ምሕረትን ሰላምን ክበልና ምስ ፍቁር ኣምላኽና ንንበር። ወስብሃት ለእግዚአብሔር